أما خل على الكوفي الخنا هاللخا حد سب زربو كنعاكا كسحقلخا ويدما كم زي اللخا غيرك حلفكا خلو تسمعي كيف اللدو اتقانزان حرقان قليل أيكونن ما بزحتو سب أب كم زي ويحرق ويدما تواريدو سقيبل ازي كلتو يقن جيغايو لومي سبات كنعو خمس زفتنو كما يجر خبسنا البونا بالحد كبرخات حلول شدشة سلسات كنقركم يا سلام እንኳን ናብቻናና ብድሓን መጻኹም ንቻናልና ሓድሽ እንተሃለኹም ሰብስክራይብ ብምግባር ስድራ ቤትና ይኹኑ ቀዳማይ ኣካላዊ ቋንቋኻ ኣስተኻኽል ክንዓካ ንዝፍትን ሰብ ሕቆኻ ጉቢትኻ ወይ ድምፅኻ ርጉድኻ ኣይትዛረቦ ሰባት ደንበርካ ክትዕስ ከለዉ ስቕንታይ ንተወሰኸ ንቓት ፍቓድ ትህቦም ኣለኻ ማለት እዩ ክንዓካ ንዝፈተነ ሰብ ክትምልሰሉ ከለኻ እንተተፃሪፍካ ወይ እንተትጨዲርካ ናብቲ ናቱ ትሕት ደረጃ ወሪድካ ኣለኻ ወጋዓው ክትኸውን ከለኻ ግን ከም ሓደ ብሱድን ሓላፍነት ዘለዎን ሰብ ኢኻ ትዛረብ ዘለኻ እዚ ኣገባብ ኣዘራርባኻ ኣይፈተኽዎን ክትብል ከለኻ ብዛዕባ እቲ ሰብ ዘይኮነስ ብዛዕባ እቲ ባህሪኡ ኢኻ ትዛረብ ዘለኻ እዚ ድማ ነቲ ሰብ ክከላኸል ዕድል ከይሃብካ ደንበርካ ንክፈልጥ ይገብሮ ንዕቐት መብዛሕትኡ ግዜ ምርመራ እዩ ሰባት ክሳብ ክንደይ ከም ዝኸዱ ከም ዝፍቀደሎም ንምፍላጥ ይፍትኑኻ ንዓይ ከም ዝልካ ክትዛረበኒ ኣይፈቅድን ይብሎ እዚ ቃል እዚ ሕጂ ጥራይ ዘይኮነስ ንመጻውን ክብረኻ ከም ዘይትንከፍ የረጋግጽ ድምፅኻ ኣይትንቀጥቅጥ ብምርግጋዓት ብትብዓትን ዓይኒ ዓይኒ እናረኣኻ ንገሮ እቲ ዝዓበየ ስነ ልቦናዊ ስልጣን ኣይፋልን ክትብል ምኽኣል እዩ ኣብ ስነ ልቦና ሰባት ነቶም ደንበር ዘለዎም ሰባት እዮም ዝያዳ ዘኽብሮ ደንበር ማለት ድማ ንርእሰይ ዓብ ዋጋ ህባ እየ ንዓይ ክትረክብ ተደሊኻ ድማ በዚ ኣገባብ እዚ ክኸውን ኣለዎ ዝብል ምልክት እዩ ንርእሲ ዘኽብር ሰብ ዓለም ንኽተኽብሮ ይገብር ጽቡቕ ሰብ ምዃን ማለት መንደቕ ምዃን ማለት ኣይኮነን ሓቀኛ ጽቡቕ ሰብ ንርእሱ ዘኽብርን ንሰባት ድማ ደንበሮም ዘኽብረሎምን እዩ ደንበርካ ክትሕልው ከለኻ ንዝምድናኹም ካብ ጉድኣት ትከላኸሉ ኣለኻ ክብርኻ ክትንከፍ ከሎ ስቕ ኣይትበል ብኽብሪ ደንበርካ ፍልጥ ካልኣይ ወግዓው ዝኾነ ደንበር ምምዳብ ሓልሓሊፉ ስቕታ ኣይኣክልን እዩ ሓደ ሰብ ደንበሩ እንተሓሊፉ ብንጹርን ብትብዓትን ንገሮ እዚ ኣገባብ ኣዘራርባኻ ኣይፈተኽዎን እንተ ደኣ ክንዕልል ኮይና እቲ ዋዛ ገዲፍካ ብኽብሪ ክኸውን ኣለዎ በሎ ሰባት ክንዕኻ ዝፍትኑ ክትፃወሮም ምዃንካ ስለ ዝሓስቡ እዩ ኣይፋልን ክትብል ከለኻ ግን ክብርኻ ክትንከፍ ከም ዘይትፈቅድ ምልክት ትህቦም ኣለኻ ብዙሕ ግዜ ሰባት ክንዕና ወይ ደውና ክትዕሱ ከለዉ ንክብርና ክንብል ስቕ ንብል ኢና ሓልሓሊፉ ግን ስቕታ ምፅዋር ዘይኮነስ ፍቓድ ኮይኑ እዩ ዝውሰድ ሓደ ሰብ ተደጋጋም ክንዓካ እንተደኣ ጀሚሩ ስቕታኻ ንዕኡ ከም መተባብዒ ዝኾኖ ኣብ ከም ሰዓት እዩ ድማ እቲ ወግዓዊ ደንበር ወሳኒ ዝኸውን ኣብ ስነ ልቦና ገለ ሰባት ናይ ኣደንቲ ባህር ኣለዎም እዞም ሰባት እዚኦም ደንበር ዘይብሉ ሰብ ክረኽቡ ከለዉ ዝያዳ ይጥቀሙሉን ይንዕዎን ንሳቶም ንስቕታኻ ከም ጥበብ ዘይኮነስ ከም ድኽመትን ፍርሕን ገይሮም እዮም ዝትርጉምዎ ስለዚ ሓንሳብ እቲ ቀይሕ መስመር ክትሕንፀሎም ግድን ይኸውን እቲ ወግዓዊ ኣቀራርባ ብትብዓት ብዘይሕርቃን መብዛሕትኡ ሰብ ደንበር ክሕሉ ከሎ ይጭድር ወይ ይበኣስ እዚ ግን ክብርኻ የውርዶ እዩ እቲ ምስጢር ብትብዓትን ብርግዓትን ምዝራብ እዩ ዓይኒ ዓይኑ እናርኣኻ ድምፅኻ ከይጠንቃጥቃጣ ከም ዝበሎ እዚ ኣገባብ ኣዘራርባኻ ኣይፈተኽዎን እንተ ደኣ ክንዕልል ኮይና ብኽብሪ ክኸውን ኣለዎ በሎ እዚ ሓረግ እዚኣ ንዓኻ ካብቲ ማሕበራዊ ባእሲ ኣውፅያ ኣብቲ ወግዓዊ ወይ ናይ ስልጣን ቦታ ተቐምጠካ ነቲ ተንኮለኛ ሰብ ድማ ኣብ ሰብ ዝተንኮልካ ኣይሰርሕን እዩ ዝብል ሓያል መጠንቀቕታ ትሰዱ ኣለኻ ዶብ ምምዳ ማለት ንሰባት ምፅላእ ማለት ኣይኮነን ብኣንጻሩ ንዝምድናኹም ካብ ምብልሻው ምድሓን ማለት እዩ ኣይፋልን ክትብል ከለኻ ንምንታይ ኣይፋልን ከም ዝበልካ ከተማኽኒ ወይ ይቕሪታ ክትሓትት የብልኻን ኣይፋልን ንባዕሉ ሙሉእ ሓሳብ እዩ ሰባት ደንበርካ ክትሕሉ ከለኻ ስለምንታይ ተቐይርካ ኢሎም ክቃወሙካ ይኽእሉ እዮም ንስኻ ግን ኣብቲ ውሳነኻ ፅናዕ ሰባት ንዓኻ ዘለዎም ክብሪ ዝጅመር ንስኻ ንርእስኻ ክብሪ ክትብ ከለኻ ጥራይ እዩ ሰባት ክንዕኻ ዝፍትኑ ደንበርካ ስለ ዘይፈልጥዎ እዩ ሓንሳብ ንጹር ቀይሕ መስመር ምስ ሰመርካ ግን መን ከም ዝኾንካ ይርድኡ ኣይፋል ምባል ድርቅና ዘይኮነስ ንመንነትካ ትገብሮ ዝለዓለ ናይ ፍቕሪ ተግባር እዩ ክብርኻ ትኬት ኣይኮነን ንኩሉ ሰብ ኣይትዓድሎ ሎሚ ደንበርካ ፍልጥ እሞ ዓለም ድማ ክተኽብረካ እያ ሳልሳይ ክብርኻ ዓቂብካ ምርሓቕ ሓልሓሊፉ እቲ ዝበለፀ መልሲ ምርሓቕ እዩ ሓደ ሰብ ተደጋጋሚ ዘይክብረካ እንተኮይኑ ምስኡ ክትዕልል ግዜኻ ኣይተጥፍእ እዚ ዕላል እዚ ንዓይ ዝጠቅም ኣይኮነን በል እሞ ብክብሪ ተፈለይ ምርሓቕ ድኽመት ዘይኮነስ ንመንነትካ ዘለካ ዓብይ ክብሪ እዩ ንዘይክብርካ ሰባት ህላወኻ ኣይተሃቦም ክብርኻ ዓቂብካ ምርሓቕ ንመንነትካ ካብ ዝኾነ ዓይነት ውርደት እተድሕን ናይ መወዳእታ መሳርሒት እያ ኣብ ስነ ልቦና እቲ ዝዓበየ ስልጣን ካብ ሓደ ንዓኻ ዘይኽብር ቦታ ወይ ዕላል ተሲኢኻ ናይ ምኻድ ዓቕሚ እዩ ሓልሓሊፉ ዝኾነ ዓይነት ስልቲ ወይ ብልሓተኛ ቃላት ክሰርሑ ኣይኽእሉን እዮም ገለ ሰባት ወልፎም ንዓት እዩ ብባህሪኦም ድማ ንሰባት ምምናዕ ጥራይ ልዕልና ዝስምዖም እዩ
ኣብ ከም ዝበለ ኩነታት ምስኦም ክትበኣስ ወይ ክተማኸኒ ምፍታን ንባዕሉ ውርደት እዩ እቲ ዝዓበየ መልሲ ህላወኻ ካብኦም ምክልኻል እዩ ህላወኻ ውህብቶ እዩ መብዛሕትኡ ሰብ ዝስሕተሉ ነጥቢ እዚ እዩ ምርሓቕ ድኽመት ኢሉ ይሓስብ እቲ ሓቂ ግን ምርሓቕ ንዓኻ ንምእራም ወይ ንምቕያር ግዜ የብለይን ክብሪ ንዘይበን ሰብ ድማ እቲ ዝኸበረ ነገር ዝኾነ ግዜ ኣይህቦን እዩ ዝብል ናይ ሓያላት መልእኽቲ እዩ ህላወኻ ንዘይኽብሩኻ ሰባት ምሃብ ማለት ንርእስኻ ምግዳፍ ማለት እዩ ሓደ ሰብ ክነዓካ ምስ ዝፍትን ንስኻ ክትበኣሶ ወይ ክትከላኸል እዩ ዝፅበእ ንስኻ ብጣዕሚ ብምርጋዕ እዚ ዕላል እዚ ንዓይ ዝጠቅም ኣይኮነን ድሓን ኩኑ ኢልካ ተሲኻ ክትኸይድ ከለኻ ንዕኡ ኣብ ባዶነት ትሓድጎ ኣለኻ እቲ ንዓቐ ሰብ ክንዕቐሉ ዝኽእል ተዓዛቢ ስለሰኣነ እቲ ንዕቐቱ ናብኡ ይምለስ ምርሓቕካ ካብ ዝኾነ ፀርፊ ንላዕሊ ንዕኡ ዝሕፍርን መንነቱ ዘቃልዕን ተግባር እዩ ሓደ ሰብ ጌጋ ተዛሪቡ ይቕሪታ እንተዘይተሓቲቱ ባህሪ እዩ ማለት እዩ ከምዚ ኣይትዛረበን ኢልካዮ እናሃለኻ ክቕፅል እንተደልዩ ግዜኻ ኣይተባኽን ሓደ ዕላል ንዓኻ ዘቆጥዕ ወይ ዝሕዝን ጥራይ እንተኾይኑ ካብቲ ቦታ ውፃእ ክብርኻ ኣብ ዘይብሉ ቦታ ህላወኻ ፆር እዩ ዓወት ማለት ኩሉ ግዜ ኣብቲ ኩናት ዓዊትካ ምውፃእ ማለት ኣይኮነን ሓቀኛ ዓወት ማለት ኣየናይ ውግእ ከምዘይጠቕመካ ፈሊጥካ ርእስኻ ምውፃእ እዩ ምርሓቕ ማለት ምስ ናፍ ዘይኮነስ ንነብስኻ መማረፂ ምሃብ እዩ ራብዓይ ስምዒታዊ ብስለት ኣርኢ እቲ ዘነዓቐ ሰብ ዝደልዩ ነገር እንተሃልዩ ንዓኻ ክሕርቐካ እዩ እንተሓሪቕካ ንዕኡ ስልጣን ሂብካ ኣለኻ ማለት እዩ ሓደ ሰብ ክነዓካ ምስ ዝፈትን እቲ ዝዓበየ ዕላምኡ ንስምዒትካ ንምውራር እዩ ንዓኻ ንክሕርቐካ ንኸሰናብተካ ወይ ድማ ትርኢትካ ንክጠፍ እዩ ዝስዕር ስለምንታይ ምክንያቱ ሓንሳብ ምስ ሓረቕካ ንሱ ንዓኻ ተቆፃፂርካ ኣሎ ማለት እዩ ንዓቐ ሰብ ከም ሓደ መራሒ ቡን ሕሰቦ ንሱ ሓደ ንዓቐት ምስ ወረወረልካ ሓደ መጠወቒ ጠዊቑ ኣሎ ንስኻ ብሕርቃን ተመሊስካ ከምቲ ዝደልዩ ዓውዓዊልካ ወይ ተባኢስካ ኣለኻ ማለት እዩ እዚ ድማ ንዑ ዓብይ ስለልቦናዊ ዓወት ይህቦ እዩ ስምዒትካ ምቁፅፃር ማለት ግን ነቲ መጠወቒ ከምዘይሰርሕ ምግባር ማለት እዩ ክትሓርቕ ከለኻ እቲ ንጹር ኣተሓሳስባ ዘለዎ ኣእምሮኻ ደው ይብል እሞ እቲ ስምዒታዊ ክፍሊ ኣእምሮኻ ይነቅሕ ኣብዚ ግዜ ዝዛረቡ ቃላት መብዛሕትኡ ግዜ ፀኒሑ ዘጣዓሰካ እዩ ዝኸውን ብስነ ልቦና ሕርቃን መብዛሕትኡ ግዜ ምርባሽ እዩ ዘርኢ ምርጋዕ ግን ኣነ ካብ ዘረባኻ ንላዕሊ ሓያል ዝብል ምልክት ይመላለስ ክብርኻ ካብቲ ሰባት ዝብልካ ዘይኮነስ ካብቲ ንስኻ ንሰባት ትህቦ ምላሽ እዩ ዝውሰን ሰባት ክንዕቑኻ ይኽእሉ እዮም ግን ክሕርቑኻ ይትፍቀደሎም ስምዒትካ ዝቆፃፀረ ሰብ ንዝኾነ ዕላልን ንዝኾነ ሰብ ክቆፃፀር ይኽእል እዩ ምርጋዕኻ እቲ ዝዓበየ ፀርፊ ንፀላኢኻ እዩ ሕርቃን ማለት ንርእስኻ ውፂኻ ንፀላኢኻ ምሃብ ማለት እዩ ሰባት ክንዕቑኻ ክፍትኑ ከለዉ ድምፅኻ ኣይተልዕል ብኣንፃሩ ግርማኻ ልዕል እቲ ዝያዳ ዘረጋጋዕ ሰብ እዩ ኩሉ ግዜ ዝዕወት ምርጋዕኻ ደኽመት ዘይኮነስ ንፀላኢኻ ተንቀጥቅጥለሉ ዝሓየለ ዋልታ እዩ ሓምሻይ ነቲ ሕቶ ወይ ዘረባ ባዕሉ ንኽገልፆ ግደፎ ሓደ ሰብ ሕማቕ ዘረባ ተዛሪቡካ ብትዕግስቲ ከም ዝበሎ እንታይ ማለትካ እዩ ብዝያዳ ክተረድእ እንትኽእል ዶ በሎ መብዛሕትኡ ፀላኢ ወይ ንዓቕ ሰብ ተንኮሉ ብሕብኡ ክሰድልካ ዝደሊ ንስኻ ግን ግለፀለይ ክትብሎ ከለኻ ነቲ ሕሶሙ ብግልፂ ኣብ ቅድሚ ሰብ ንክዛረቦ ተገድዶ ኣለኻ እዚ ድማ ንዕኡ የሸግሮን የሕፍሮን እዩ ንዕቐት ብዙሕ ግዜ ከም ሕቡእ ካራ እዩ ሓደ ሰብ ኣብ ማእኸል ዕላል ዋዛ መሲሉ ግን ድማ ንዓኻ ዝትንክፍ ወይ ዝሕስር ዘረባ ተዛሪቡ ንበል መብዛሕትኡ ሰብ ኣብ ከምዚ ግዜ ወይ ብሕርቃን ይምልስ ወይ ድማ ንኸይሓፍር ኢሉ ሓቢሩ ይስሕቕ እዚ ክልቲኡ ግን እቲ ንዓቐ ሰብ ዝደልዩ ነገር እዩ ተንኮለኛ ሰብ ሓይሊ ዝረክብ ካብቲ ዘረብኡ ብዘይንፁር መንገዲ ስለ ዝሓለፈ እዩ ንስኻ ግን ብጣዕሚ ብትዕግስቲ ኮይንካ ኣይተረድአንን እንታይ ማለትካ እዩ ዝያዳ ክተረድእ እንትኽእል ዶ ኢልካ ክትሓቶ ከለካ ነቲ ሕቡእ ተንኮሉ ናብ ደገ ንክወፅእ ተገድዶ ኣለኻ ሓደ ሕማቕ ዘረባ ወይ ንዓት ክግለፅ ከለዉ እቲ ስሕበት ወይ እቲ ዋዙ ይጠፍእ እሞ እቲ ሕሶሙ ጥራይ ተሪፉ ይርአ እቲ ሰብ ነቲ ዘረብኡ ክገልፆ ክፍትን ከሎ ባዕሉ ይዋረድን ይሓፍርን ኣብ ማእኸል ሰባት እንተሃሊኹም እዚ ስልቲ እዚ ዝያዳ ሓያል ይኸውን እንታይ ማለትካ ኢልካ ምስ ሓተትካዮ ኩሉ ሰብ ነቲ መልሲ ክሰምዖ ናብኡ ይጥምት ኣብቲ ሰዓት እቲ መጥቃዕቲ ዝፈነወ ሰብ ባዕሉ ይግዳይ ይኸውን እቲ ዘረብኡ ብግልፂ ክገልፁ ስለዘይኽእል ምክንያቱ እንተገሊፁ ወይ ሕሶሙ ስለዝርአ ኣይ ዋዛ እኮ እዩ ወይ ብኸምኡ ኣይኮንኩን እናበለ ከማኻን ይጅምር ነዚ ስልቲ እዚ ክትጥቀመሉ ከለካ ኣይትሕረቕ ብኣንፃሩ ብሓቂ ከምዘይተረድእካ ኮይንካ ብትሕትና ሕተቶ እቲ ትሕትና ንዕኡ ዝያዳ የሸግሮ እዩ ንሱ ተዋሪድካ ክርእካ ይደልዩ ንስኻ ግን ብምርጋዕ ክግለፀለይ ክትብሎ ከለካ እቲ መነፅር ናብኡ ትመልሶ ኣለካ እቲ ዘረብኡ ክሳብ ክንደይ ሕማቕን ዘይጭብጡ ምዃኑ ባዕሉ ንርእሱ ክርእዮ ትገብር ሻድሻይ ሓይሊ ስቕታን ናይ ዓይኒ ምርክኻብን ሓደ ሰብ ክነዓካ ምስ ዝፍትን ብኡንኡ መልሲ ክትብ ኣይትቀዳደም ኣብ ክንዲ ዝኾነ ነገር ትዛረብ ን3 ሰከንድ ዝኣክል ስቕ በል እሞ ዓይኒ ዓይኑ ጥራይ ጠምቶ ስቕታ ንኣእምሮ እቲ ዝነዓቐ ሰብ ጭንቀት ይፈጥረሉ እዩ ንሱ መልሲ ክትብ ወይ ክትከላኸል እዩ ዝፅበ ንስኻ ግን ስቕ ኢልካ ክትጥምቶ ከለካ ዘረበኻ ምንም ዋጋ ይብሉን ዝብል ሓያል መልእኽቲ ትሰድር ኣለኻ
حيلي سقطان نعين مرخابن كابسون أشحات قالت العلي نمنتان كبرت خنت كلا خلصن البونت والتايا بزح جزي سبت بزربا كنعونا خلو نحنا بزربا كنملسلم نصعر اتحقني حيلي كن عبت زي تبهالك قالي زلو حادثة كأنا دمت عوابيلو وين عاد زمالو زربا تزاري بكايلان حسب مبزحتو سب عب كم زي وي حرق وي كلاخل وي دما بحفرت قص يغير እዚ ኩሉ ተግባራት ነቲ ንዓቕሰብ ዓወት ይዝህቦ ስለምንታይ ምክንያቱ ንስምዒትካ ክቆፃፀሮ ስለ ዝኸኣለ እቲ ሰብ ዘረብኡ ምስ ወድአ ብንኡ መልሲ ኣይትሃብ ንሰለስተ ሰከንድ ዝኣክል ንዓለም ደው ከም ዘበልካ ይሕሰብ ስቕ ኢልካ ብምርጋዕ ዓይኒ ዓይኒ ጥራይ ጥምቶ ዓይኒ ዓይኒ ክትጥምቶ ከለካ ብዘይ ሕርቃን ብምርጋዕ ጥራይ ዘረብካ ሰሚዑ ኣለኹ ግን ምንም ዋጋ ኣይሃብክዎን ዝብል ምልክት ትሰደሉካ እቲ ሰብ ካብቲ ዘረብኡ ንላዕሊ በቲ ናትካ ፅኑዕ ምርጋዕ ይርዕድ سقطها خانعو كم منصر كوين يقلقل مو اتسزربو ناين عزربا كسب كندي حما امخانو بعل نرأسك عزابي يقبر دحرت ناي سلسة سكن سقطان صنع متماتن بتعم بزحالة دمسي بحقي كوم إخا تحسب بالله زد ما نتناي علال سلطان كاب إيدو منطقة ناب إيخا تقوتولا خمالتشو نسو تزرباي نس خادمة فراد تخون قالت مبزحت إيزي نمنتي يقالعنا يوم سقطها كن مستر جرماني فتر حد سبكنا عكاك فتن كله دمصخا عيتلعل بأنصارو أتكرا خلعل نوح سقطها كابزخون نصرفن العلي نسألي أخا يحفران ينقطقطانيو أستعول سبات كنعو خازفتنو كابتي أوفتم زلو حرق عندك متأمبر كابتي ناتخا قولت أيكونان كبري كاب سبات زوهابي كازي كونس بعالخا تفطرو نغريو كابزم شدوشا نتبتات نعاكم زيادة تقامتكم أينيتيا أوكم ينزحفو لي نلوم زدال خلقو مدب زي مسل أبز غز الفيديو بخال أقدر سارت كساب نراقب سلام صنحو